ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ ባሕቲ ግንቦት ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለየ። ምክትታልኩም ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣህጉራዊ መዓልቲ ሰራሕተኛታት ኣፍራይነት ብቑዕ ተሳታፍነት ብዝብል ቴማ ብደረጃ ሃገር ተዘኪራ። ኣብ ዞባ ዓንሰባ ገስጋስ ኮም ዝመርሖም መደባት ጽሬት ንምግምጋም ዋዕላ ተኻይዱ። ዓመታዊ ስፖርታዊ ቅነ እዚ ምብራቕ ኣብ ከተማ ዓሰብ ብልዑል ማዕርግ ተዛዚሙ። ኢራን ምስ ፈረንሳ፣ ብሪጣንያን ጀርመንን ኣብ ከተማ ሮማ ብዛዕባ ኒውክሌሳዊ መደባታ ዝርርብ ከተካይድ እያ። ሩስያን ሰሜን ኮርያን መስርሕ ህንጸት ናይቲ ንኽልቲኤን ዘራኽብ ናይ ፈለማ ድንድል ብወግዒ ኣበጊሰን። መንግስቲ ህንዲ ነፈርቲ ፓኪስታን ክሊ ኣየር ሃገሩ ከይጥቀማ ኣጊዱ። ናብ ዝርዝራቱ ክንሰግር፣ ኣህጉራዊ መዓልቲ ሰራሕተኛታት ብደረጃ ዓለም መበል 135 ግዜ፣ ብደረጃ ኤርትራ ድማ መበል 34 ግዜ ሎሚ ትዝከር ኣላ። ብደረጃ ሃገር ንዝተኻየደ ስነ ስርዓት ዝተኸታተለ ጋዜጠኛ ዳንኤል ወልዱ ዘዳለዎ ትሕዝቶ ኣሎ፣ ሰሚር ጀማል ከቕርቦ እዩ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ኣፍራይነት ብንቑሕ ተሳታፍነት ብዝብል ቴማ ብደረጃ ሃገር ሎሚ ኣብ ቀጽሪ ኤክስፖ ተዘኪራ። ምክትል ዋና ጸሓፊ ሃኮስአ ኣቶ ክብረኣብ ኪዳነ ኣብ ዘስምዖ መደረ፣ ኣብዚ እዋን መልክዕ ዓለማዊ ዕዮ ብሰንኪ ሓይልታት ቴክኖሎጂ፣ ክሊማዊ ለውጢ፣ ስደት፣ ኲናት፣ ምምዝባልን ምውሳኽ ብዝሒ ህዝብን ብዝተኸስተ ለውጥታትን እናተቐየረ ይኸይድ ከም ዘሎ ሓቢሩ። ምውዳብ መሰረታዊ ሕቶ ዝምድናታት ዕዮ ብምዃኑ፣ ሃኮስአ ዘይተወደቡ ሰራሕተኛታት ኣብ ምውዳብ፣ ዳግመ ምውዳብ ማሕበራት ኣብ ምክያድን ናይ ንቕሓት መደባት ኣብ ምስራዕን ዕቱብ ስራሓት ከም ዘካየደ ዝጠቐሰ ኣቶ ክብረኣብ፣ ዋላ እኳ ብዙሕ ዝዕየ ተሪፉ እንተሎ፣ ቁጽሪ ዝተወደቡ ሰራሕተኛታት ምስ ግዜ ዕቤት ይመዝግብ ምህላዉ ከም ሓደ ስጉምቲ ንቕድሚት ከም ዝውሰድ ገሊጹ። ኣማኻሪ ሕጊ ፈደሬሽን ኣስራሕቲ ኣቶ ሰለሙን ክፍለ ብወገኑ፣ ወነንቲ ትካላት ወይ ኣካየድቲ ስራሕ ምስ ሰራሕተኛታቶም ጥቡቕ ዝምድና ምስ ዝምስርቱ፣ ሰራሕተኛታት ናይ ዋንነት ስምዒት ሓዲርዎም ኣብ ትካላት ርኡይ ዕቤት ስለ ዝመጽእ ብዕቱብ ክስራሓሉ ከም ዝግባእ ገሊጹ። ባሕቲ ግንቦት ኣህጉራዊ መዓልቲ ሓድነት ሰራሕተኛታት እያ ዝበለ ቃል ሚኒስትሪ ዕዮን ማሕበራዊ ድሕነትን ዘቕረበ ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ድማ፣ ንዓወታት ክንጽምብል፣ ንብድሆታት ክንገጥምን ከይተሓለልና መፍትሒ ከነናድን፣ ከምኡውን ኩሉ ሰራሕተኛ ብኽብሪ ዝሰርሓሉ ባይታ ንምርግጋጽ ክንጽዕት መብጽዓ እነሐድሰላ ዕለት ምዃና ሓቢሩ። ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታትን ወከልቲ ትካላት ሕቡራት ሃገራትን ዝተረኽብሉ ጽምብል ብባህላዊ መሰናድኦታት ማዕሪጉ ነይሩ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዓለም ን135 ግዜ፣ ብደረጃ ኤርትራ ድማ ንመበል 34 ግዜ ትዝከር ኣላ። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡባዊ ቀይሕ ባሕሪ ብዝተፈላለየ መሰናድኦታት ኣብ ከተማ ዓሰብ ተዘኪራ። ሓላፊ ጨንፈር ሃጎሴ ኣቶ ሑሴን ኻልድ ኣብ ዘስምዖ ቃል፣ ንኣገዳስነት ናይቲ ዝኽርን ዘመሓላለፎ መልእኽትን ብምጥቃስ፣ ኣብ መንጎ ሰራሕተኛታት ዝተኻየደ ትምህርታውን ስፖርታውን ውድድራት ቅዱስ ናይ ተወዳዳርነት መንፈስ ዘንጸባረቖ ኣገዳሲ መደባት ከም ዝነበረ ገሊጹ። ብዘይካዚ፣ ብምኽንያት እታ ዕለት ሰሚናርን ወፈራዊ ማእቶትን ከም እተኻየደ ወኪል ኤሪና ሓቢሩ። ኣፍራይነት ምስ ዝዓቢ ቁጠባዊ ሕውየትን ዕቤትን ከም ዝረጋገጽ ዝጠቐሰ ኣመሓዳሪ ዞባ ዓንሰባ ኣምባሳደር፣ ይቕሬታ፣ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ሰራሕተኛታት ኣፍራይነቶም ኣብ ትካሎም ጥራይ ዘይኮነ፣ ኣብ ከባቢኦም ጽልዋ ዘሕድርሉ መደባት ክስርሓሉ ኣዘኻኺሩ። ጨንፈር ሚኒስትሪ ጥዕና ዞባ ዓንሰባ ትግባረ ኮም ዝመርሖ መደባት ጽሬት ንምግምጋም 29 30 ሚያዝያ ኣብ ከተማ ከረን ዋዕላ ኣቃኒዑ። ኣብቲ ብሰራሕቲ ኣካላት ዝተሳተፍዎ ዋዕላ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዝሃቦ ቃል፣ ብዘይ ንጹህ ኣከባቢ ዝወሓስ ጥዕና ከም ዘየለ ብምጥቃስ፣ ጽቡቕ ገስጋስ ኣመዝጊቡ ዝነበረ ኮም ዝመርሖ መደባት ጽሬት ኣብ ኣዝዩ ኣሰካፊ ደረጃ ወሪዱ ብምህላዉ፣ እቲ ኩነታት ብግቡእ ተጸኒዑ ዘድሊ ስጉምቲ ክውሰድ ኣዘኻኺሩ። ሓላፊ ጨንፈር ጥዕና ዶክተር ሄኖክ ጸሃየን ሓላፊ ኣሃዱ ከባብያዊ ጥዕና ኣቶ ብርሃነ ገብረ ኪዳንን ብወገኖም፣ ብሰንኪ ጉድለት ኣካላውን ከባብያውን ጽሬት ዝስዕቡ ሕማማት ንምክልኻል ንቑሕ ተሳትፎ ሕብረተሰብ ወሳኒ ከም ዝኾነ ብምግላጽ፣ ተወጢኑ ዘሎ መደባት ብውህደት ኩሎም ኣካላት ክዕወት ከም ዝኽእል ኣረዲኦም። ብደረጃ ዞባ 2009 ብዝተኣታተወ ኮም ዝመርሖ መደባት ሓበራዊ ጽሬት ኣብ 2022 ኣስታት 95 ሚእታዊት በጺሑ ዝነበረ ምስራሕ ዓይኒ ምድሪ ኣብ 2025 ብ20 ሚእታዊት ስለ ዝጎደለ፣ ኣብ ምብራኽ ንቕሓት ሕብረተሰብ ብዙሕ ስራሕ ከም ዘድሊ ተገሊጹ። ኣብቲ ዋዕላ ኣብ ትሽዓተ ንኡስ ዞባታት ዝርከባ ትካላት ጥዕና ኣብ ዘቕረብኦ ጸብጻባት ዓሚቝ ዘተ ድሕሪ ምክያዱ፣ ተጋባእቲ ብዞባ ደረጃ ክሰርሕ ዝኽእል መምርሒታት ብምውጻእ ኣገዳሲ ውሳኔታት ኣመሓላሊፎም። ኣመሓዳሪ ዞባ ኣምባሳደር ዓብደላ ሙሳ ብግድኡ፣ ወጺኡ ዘሎ መደባት ንምዕዋት ምብራኽ ንቕሓትን ምምጻእ ናይ ባህሪ ለውጥን ወሳኒ ከም ዝኾነ ብምሕባር፣ ኣመሓደርቲ ከባብን ናይ ስራሕ መሻርኽትን መሪሕ ተራ ክጻወቱ ኣተሓሳሲቡ። ኣብ መፋርቕ ዝሓለፈ ወርሒ ለካቲት ዝፈለመ ዓመታዊ ስፖርታዊ ቅነ ዝምብራቕ ትማሊ ኣብ ከተማ ዓሰብ ብዝተኻየደ ስነ ስርዓት ብልዑል ማዕርግ ተዛዚሙ። ወኪል ኤሪና ኣሕመድ ዳኒ መሓመድ ንዝለኣኾ ጸብጻብ ያሲን ሳልሕ ከቕርቦ እዩ። ንኣስታት ሰለስተ ኣዋርሕ ዝቐጸለ መበል 18 ዓመታዊ ስፖርታዊ ቅነ እዚ ምብራቕ፣ ኣዛዚ እዚ ምብራቕ ብሪጋደር ጀነራል ኣብርሃም ዓንዶምን ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ኣብ ዝተረኽብሉ፣ ትማሊ 30 ሚያዝያ ኣብ ስታድዩም ዓሰብ ዝተኻየደ ብውዕዉዕ ስነ ስርዓት ተዛዚሙ። ስታፍ ሓበሬታን ጎስጓስን እዚ ምብራቕ ሃብቶም ተስፋማርያም ኣብ ዘቕረቦ ጸብጻብ፣ እዚ ካብ ክልቲኡ ጸወታ 1275 ዓቕሚ ሰብ ብቐጥታ ዝተሳተፎ ስፖርታዊ ቅነ፣ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዐት፣ ቅድድም ብሽክለታ፣ ምሕምባስ፣ ኩዕሶ መርበብ ገማግም ባሕሪ፣ ኣትሌቲክስ፣ ቸዝን ጨመተ ተኹስን ዘጠቓለለ ምንባሩ ሓቢሩ። ናይ ሎሚ ዓመት ስፖርታዊ ቅነ ፍሉይ ዝገብሮ፣ እቲ ቅድሚ ሕጂ ኣብ ከተማ ዓሰብ ጥራይ ዝካየድ ዝነበረ ውድድራት ኣብቲ ኣሃዱታት ዝርከባሉ ቦታታት ብምክያዱ፣ ዝበዝሐ ኣባል ሰራዊት ብኣካል ክዕዘቦ ከም ዝኸኣለ ምዃኑ ብምጥቃስ፣ ጋንታታት ተወዳዳሪ ብቕዓት ሒዘን ምቕራበን ውጽኢት ኣቐዲሙ ዝተገብረ ምድላዋት ከም ዝኾነ ገሊጹ። ብሪጋደር ጀነራል ኣብርሃም ዓንዶም ኣብ ዘመሓላለፎ መልእኽቲ፣ ስፖርት ነቶም ብግብሪ ዝሳተፍዎ ጥራይ ዘይኮነ፣ ኣብ ሜዳን ካብ ሜዳ ወጻእን ኮይኖም ናይ ዝከታተልዎ ኣካልን ኣእምሮን እውን ዘሐድስ ከም ዝኾነ ብምሕባር፣ ስፖርትን ባህልን ቅርበት ኣባል ምስ ኣሃዱኡ ዘደልድል ስለ ዝኾነ፣ ብዕቱብ ክስርሓሉ ኣዘኻኺሩ። እቲ ቅነ ዝያዳ ዝርግሐ ክህልዎ ዝወጸ መደብ ተግባራዊ ክኸውን ኣሃዱታት ዝጻወትኦ ተራ ብምምጓስ ድማ፣ ኣብ ቀጻሊ ብዝበለጸ ከም ዝድፍኣሉ ሓቢሩ። ኣብቲ ኣጋጣሚ ብውልቅን ብጋንታን ዝተዓወቱ ሽልማት ክዕደል ከሎ፣ ጋንታ ድራጎን ጎብለል መበል 18 ዓመታዊ ስፖርታዊ ቅነ እዚ ምብራቕ ብምዃን ዓባይ ዋንጫ ተሸሊማ። እቲ ስነ ስርዓት ጉጅለ ባህሊ ንስሪ ናይ እዚ ምብራቕ ብዘቕረበቶ ባህላዊ ምርኢት ደሚቑ ነይሩ። ኣብ ኮሌጅ ሕርሻ ሓመልማሎ ሞያና ንሕብረተሰብና ብዝብል ቴማ መበል 12 ግዜኡ ክካየድ ዝጸንሐ ፌስቲቫል ተምሃሮ ብ30 ሚያዝያ ተዛዚሙ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ኣብ ዝተረኸብሉ ስነ ስርዓት፣ ዲን ናይቲ ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንቕሓትን ስነ ምግባርን ንኽህልዎም፣ ከምኡውን ዝንባለኦምን ክእለቶምን ንኽምዕባል እቲ ንጥፈታት ዓብዪ ተራ ከም ዘለዎ ገሊጹ። ሓላፊ ሃማመተኤ ኣብቲ ኮሌጅ መንእሰይ ኣቤል ዮሃንስ ብወገኑ፣ እቲ ፌስቲቫል ብምውሃድ ሃማመተኤ፣ ኢንስቲትዩት፣ ትካላት ላዕለዋይ ትምህርትን ምርምርን ከምኡውን ኮሌጃት ዓመታዊ ዝካየድ መደብ ምዃኑ ብምግላጽ፣ ሎሚ ዓመት ማሕበራዊ፣ ቁጠባዊ፣ ኣህጉራዊ፣ ታሪኻዊ፣ ጥዕናዊ፣ ባህላውን ስፖርታውን መደባት ዘጠቓለለ ምንባሩ ኣፍሊጡ። መደባት እቲ ፌስቲቫል ኩለንትናዊ ብቕዓት ተምሃሮ ንምዕባይ ዝደፍእ ምዃኑ ዝሓበረ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን፣ ተምሃሮ ተሳትፎኦም ከዕዝዙ ኣዘኻኺሩ። ኣምባሳደር ዓብደላ ሙሳ ብወገኑ፣ ተምሃሮ ንጥፈታት ሕርሻ ንምምዕባል ንዘካይድዎ ዘለዉ ምርምር ብምምጓስ፣ ከምዚ ዝኣመሰለ ዓቕምታቶም ዘንጸባርቑሉ መደባት ብቐጻሊ ክውደብ ኣገዳሲ ምዃኑ ሓቢሩ። ኣብ መወዳእታ ኣብ ዝተኻየደ ባህላዊ፣ ስፖርታውን ትምህርታውን ውድድራት ንዝተዓወቱ ሽልማት ተዓዲሉ። ኩለን ኮሌጃት ዝተሳተፍዎ ውድድር ካብ 15 ክሳብ 19 ግንቦት ኣብ ኮሌጅ ማይ ነፍሒ ክካየድ ምዃኑ ተፈሊጡ ኣሎ። ኣብ መንሱራ ኣብ መሰላት ቆልዑ ከምኡውን ምውጋድ መርዓ ትሕቲ ዕድመን ክሽቦ ዝርከብዎም ጉድኣቲ ልምድታትን ዘተኮረ ብቤት ጽሕፈት ዕዮን ማሕበራዊ ድሕነትን ዝተወደበ ኣስተምህሮ ተዋሂቡ። ኣብቲ ብምውሃድ ኣባላት ሚኒስትሪ ጥዕና፣ ሃማድኤ፣ ምምሕዳር ንኡስ ዞባን ኣኽበርቲ ሕግን ዝተኻየደ ኣስተምህሮ፣ ሳዕቤናት ጎዳእቲ ልምድታት ብሰፊሑ ክግለጽ እንከሎ፣ ንምቁጽጻሩ ኣብ ዝካየድ ጻዕሪ ተራ ወለድን መሻርኽትን ኣካላትን ክዓዝዝ ወኪል ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ዓይኖም የማነ ኣተሓሳሲቡ። ኣኽባሪ ሕጊ መንእሰይ ናሆም ተስፋልደትን ሓላፊ ኣገልግሎት ጥዕና ነርስ ከሰተ ሰለሙንን ብወገኖም፣ ምኽባር መሰላት ቆልዑ ሕርያ ዘይኮነስ ግዴታ ምዃኑ ብምጥቃስ፣ ድሑር ልምድታት ኣወጊድካ ቀጻልነት ጥዕንኡ ዝተዋሕሰ ወለዶታት ንምርግጋጽ ኩሉ ኣካል ሕብረተሰብ ብንቕሓት ክዋሳእ ኣዘኻኺሮም። ኣመሓዳሪ ንኡስ ዞባ መንሱራ ኣቶ ታደሰ ገብረ ገርግሽ ብግድኡ፣ ድሑር ልምድታት ብሓፈሻ ክሽቦን መርዓ ትሕቲ ዕድመን ድማ ብፍላይ ንምውጋድ ዝውደብ ኣስተምህሮታት እወታዊ ጽልዋ ከም ዝፈጠረ ብምሕባር፣ ሰብ ሞያን መሻርኽቲ ኣካላትን ብውህደት ክሰርሑ ኣተሓሳሲቡ። ተሳተፍቲ ኣብ መወዳእታ ኣብ ዝካየድ ጻዕሪ ተርኦም ክጻወቱ ምዃኖም ኣረጋጊጾም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኢራን ጽባሕ 2 ግንቦት ምስ ሰለስተ ሃገራት ኤውሮጳ ማለት ፈረንሳ፣ ብሪጣንያን ጀርመንን ኣብ ከተማ ሮማ ብዛዕባ ኒውክሌሳዊ መደባታ ዝርርብ ከተካይድ እያ። ሚኒስትር ጉዳያት ወጻኢ ኢራን ዓባስ ዒራቕጂ እቲ ዝርርብ ኣብ መንጎ ሃገሩን ሃገራት ኤውሮጳን ዘሎ ዝምድና ንምምሕያሽ ዝዓለመ ምዃኑ ሓቢሩ። ብጉዳይ ኒውክሌሳዊ መደባት ኢራን ኣብ መንጎ ኣሜሪካን ኢራንን ዘይቀጥታዊ ዝርርብ ይካየድ ከም ዘሎ ዝፍለጥ እዩ። እዚ ከምዚ ኢሉ እንከሎ፣ ራብዓይ ዙር ዘይቀጥታዊ ዝርርብ ኢራንን ኣሜሪካን ዝመጽእ ቀዳም 3 ግንቦት ኣብ ከተማ ሮማ ክካየድ ምዃኑ ሚኒስትሪ ጉዳያት ወጻኢ ኢራን ሓቢሩ። ኢራን ኣብ ስምምዕ ክትበጽሕ እንተኾይና፣ ኣብ ልዕሊኣ ጸኒዑ ዘሎ እገዳታት ኣሜሪካ ክለዓል ትጽውዕ ዘላ። ኣብ 2018 ካብ ኒውክሌሳዊ ስምምዕ ኢራን ዝሰሓበት ኣሜሪካ፣ ኣብ ልዕሊ እታ ሃገር ተደጋጋሚ እገዳታት ብምጽዳቕ ንመስርሕ ትግባረኡ ኣብ ሓደጋ ከም ዘእተወቶ ጸብጻባት የረድኡ። ሩስያን ሰሜን ኮርያን ትማሊ 30 ሚያዝያ መስርሕ ህንጸት ናይቲ ንክልቲኤን ዘራኽብ ናይ ፈለማ ድንድል ብወግዒ ኣበጊሰን። እቲ ድንድል ንርሑቕ ምብራቕ ሩስያ ምስ ዞባ ሰሜናዊ ምብራቕ ሰሜን ኮርያ ዘራኽብ እዩ። ኣገልግሎት ዜና ሩስያ ታስ፣ እቲ ድንድል 1 ኪሎ ሜትር ንውሓት ከም ዝህልዎን መስርሕ ህንጸቱ ክሳብ መፋርቕ 2026 ክዛዘም ትጽቢት ከም ዝግበርን ገሊጹ። ኣብ ወግዒ ጽምብል ምጅማር ናይቲ መደብ ብማንዛ ዝተሳተፈ ቀዳማይ ሚኒስተር ሩስያ ሚካኤል ሚሹስቲን፣ እቲ ፕሮጀክት ወጻኢታት ኣገልግሎት መጓዓዝያ ዘጉድልን ንጽላታት ንግድን ቱሪዝምን ዘዕብን ምዃኑ ገሊጹ። ቀዳማይ ሚኒስተር ሰሜን ኮርያ ታክ ታይ ሶንግ ብወገኑ፣ ህንጸት እቲ ድልድል ኣብ ክልተኣዊ ዝምድናታት ታሪኻዊ ሓወልቲ ኮይኑ ከም ዝዝከር ኣፍሊጡ። ሩስያን ሰሜን ኮርያን ካብ ቀረባ ዓመታት ኣትሒዘን ኩሉ መድያዊ ዝምድነአን ብሓፈሻ፣ ወተሃደራውን ፖለቲካውን ምትሕብባረን ድማ ብፍላይ የደንፍዓ ከም ዘለዋ ጸብጻባት ይሕብሩ። ህንዲ ትማሊ 30 ሚያዝያ ነፈርቲ ፓኪስታን ክሊ ኣየራ ከይጥቀማ ኣጊዳ። እቲ ስጉምቲ ክሳብ 23 ግንቦት ከም ዝጸንዕ መንግስቲ ህንዲ ኣብ ዘውጽኦ መግለጺ ሓቢሩ። ብዘይካዚ፣ እቲ እገዳ ብምጥሓስ ክሊ ኣየሩ ኣብ ልዕሊ ዝጥቀማ ንግዳውያንን ወተሃደራውያንን ነፈርቲ ፓኪስታን ስጉምቲ ክወስድ ምዃኑ ሚኒስትሪ ምክልኻል ህንዲ ኣጠንቂቑ ኣሎ። መንግስቲ ፓኪስታን እውን ትማሊ 30 ሚያዝያ ህንዲ ኣብ ልዕሊ ሃገሩ ወተሃደራዊ ስጉምቲ ክትወስድ መደብ ከም ዘለዋ ብምኽሳስ፣ ነፈርታ ክሊ ኣየር ሃገሩ ከይጥቀማ ከም ዝኣገደ እዩ ዝሕበር ዘሎ። እዚ ምዕባለታት እዚ ዝኽሰት ዘሎ፣ ኣብ መንጎ ክልቲኤን ወነንቲ ኒውክሌሳዊ ኣጽዋር ዝኾና ጎረባብቲ ሃገራት ተኸሲቱ ዘሎ ወጥሪ እናዓበየ ኣብ ዝኸደሉ ዘሎ እዋን እዩ። ሰራዊት ክልቲኤን ሃገራት ንዝሓለፈ ሽዱሽተ መዓልታት ኣብ ኣከራኻሪ ዞባ ካሽሚር ምልውዋጥ ተኹሲ ድሕሪ ምክያዶም፣ እቲ ምትፍናን ናብ ቅሉዕ ውግእ ከየምርሕ ስግኣት ፈጢሩ ኣሎ። ዘይምቅዳው ክልቲኤን ሃገራት ድሕሪ እቲ ዕጡቓት ብ22 ሚያዝያ ኣብ ዞባ ካሽሚር ኣብ ልዕሊ በጻሕቲ ብዝፈጸምዎ መጥቃዕቲ 25 ሰባት ምቕታሎም ከም ዝኸረረ እዩ ዝሕበር ዘሎ። ህንዲ በቲ ፍጻሜ ንፓኪስታን ክትከስስ ከላ፣ ፓኪስታን ከኣ ክትነጽጎ ጸኒሓ። መጠን ፍርያት ጋዝ ሩስያ ክሳብ መወዳእታ ናይ 2025 ብ1.7 ሚእታዊት ክዓቢ ትጽቢት ከም ዝግበር ተሓቢሩ። ሚኒስትሪ ቁጠባዊ ልምዓት ሩስያ ትማሊ 30 ሚያዝያ ኣብ ዘውጽኦ ትንበያ፣ ጠቕላላ ፍርያት ጋዝ ሃገሩ ኣብ 2025 ልዕሊ 695 ቢልዮን ሜትሮ ኩቦ ከም ዝበጽሕ ኣሚቱ። ብመሰረት እዚ ሓድሽ ትንበያ፣ መጠን ፍርያት ጋዝ ሩስያ ኣብ 2026 ልዕሊ 709 ቢልዮን ሜትሮ ኩቦ፣ ኣብ 2027 ልዕሊ 729 ቢልዮን ሜትሮ ኩቦ፣ ኣብ 2028 ድማ ልዕሊ 750 ቢልዮን ሜትሮ ኩቦ ክበጽሕ ከም ዝኾነ እዩ እቲ ሚኒስትሪ ብተወሳኺ ሓቢሩ ዘሎ። እዚ ከምዚ ኢሉ እንከሎ፣ ሩስያ ብመልክዕ ፈሳሲ እትገብሮ ሰደድ ባህርያዊ ጋዝ እውን ኣብ 2025 ኣስታት 40 ሚልዮን ቶን ክበጽሕ ምዃኑ ተኣሚቱ። ብመሰረት ጸብጻባት፣ ሩስያ ኣብ ዝሓለፈ ዓመት 33.6 ሚልዮን ቶን ብፈሳሲ መልክዕ ዘዳሎ ባህርያዊ ጋዝ ብመልክዕ ሰደድ ከም ዝለኣኸት፣ ኣስታት 52 ሚእታዊት ካብዚ ድማ ናብ ዕዳጋታት ኤውሮጳ ከም እተላእከ ይፍለጥ። ኣሜሪካ ኣብ ማዕድናት ዩክሬን 50 ሚእታዊት ብጽሒት ክህልዋ ዘፍቅድ ስምምዕ ብ30 ሚያዝያ ተፈሪሙ። እቲ ኣብ መንጎ ሰብ መዚ ክልቲአን ሃገራት ዝተበጽሐ ስምምዕ፣ ኣሜሪካ ኣብ ጸጋታት ባህርያዊ ጋዝን ነዳድን ዩክሬን ወፍሪ ክትገብር ዘጠቓልል ምዃኑ እውን ተገሊጹ ኣሎ። ኣሜሪካ ኣምሳያ ናይቲ ኣብ ማዕድናት ዩክሬን ተጠቃሚት ክትከውን ተበጺሑ ዘሎ ስምምዕ፣ ንዩክሬን እትገብሮ ወታደራዊ ደገፍ ክትቅጽሎ ከም ዝኾነት እውን ተፈሊጡ። ሩስያ ብዛዕባ እዚ ኣብ መንጎ ኣሜሪካን ዩክሬንን ተበጺሑ ዘሎ ስምምዕ ዝሃበቶ ምላሽ ዛጊት የለን። ኣሜሪካ ንዩክሬን እትገብሮ ወታደራዊ ደገፍ ምስ እትቕጽሎ፣ ኲናት ዩክሬን ብሰላም ንምዕራፍ ንዝካየድ ጻዕሪ ክዓናቕፎ ከም ዝኽእል ተንተንቲ ይእምቱ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ንዩክሬን ዝገበረቶ ልዕሊ 350 ቢልዮን ዶላር ዝግመት ወታደራዊ ደገፍ ኣብ ማዕድናት ዩክሬን ብዝህልዋ ምዕሩይ ብጽሒት ክምለስ ምዃኑ ክገልጽ ጸኒሑ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዝጸንሐ ዓቃብ ሰላም ሰራዊት ሃገራት ደቡባዊ ኣፍሪቃ ክወጽእ ጀሚሩ። ኣብ መንጎ ሰራዊት ኮንጎን ዕጡቓት ወገናትን ተኸሲቱ ዘሎ ግጭት ንምህዳእ ሰራዊተን ዘዋፈራ ሃገራት ዞባ ደቡባዊ ኣፍሪቃ ተልእኾአን ከም ዝዛዘማ ብምሕባር ከውጽኣኦ ምዃነን ኣብ ዝሓለፈ ወርሒ መጋቢት ምሕባረን ዝዝከር እዩ። እቲ ናይ ምውጻእ መስርሕ ክሳብ መፋርቕ ዝመጽእ ወርሒ ሰነ ከም ዝቕጽል ተፈሊጡ ኣሎ። ሃገራት ደቡባዊ ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎን ልዕሊ 6300 ወታደራት ኣዋፊረን ምጽንሐን ዝጠቐሱ ጸብጻባት፣ 20 ካብኣቶም ኣብታ ሃገር ብዝካየድ ዘሎ ውግእ ከም እተቐትሉ የረድኡ። ኣብታ ሃገር ጸጥታ ንምውሓስ ኣስታት 15,000 ዓቃብ ሰላም ሰራዊት ውድብ ሕቡራት ሃገራት ተዋፊሩ እኳ እንተሎ፣ ዛጊት ንተልእኾኡ ዝገልጽ ኣበርክቶ ከም ዘይገበረ እዩ ዝውቀስ። እቲ ኣህጉራዊ ሰራዊት ካብ ዝመጽእ ዓመት ካብታ ሃገር ክወጽእ መደብ ከም ዘሎ እዩ ዝግለጽ። ኣብ መንጎ ሰራዊት መንግስቲ ኮንጎን ዕጡቕ ጉጅለ M23ን ብዝካየድ ዘሎ ውግእ ኣብ ውሽጢ ኣርባዕተ ኣዋርሕ ናይዚ ዓመት እዚ ጥራይ ልዕሊ 800፣ ይቕሬታ፣ ልዕሊ 8500 ሰባት ከም እተቐትሉ ይግለጽ። ኣሜሪካ ወታደራዊ ህላዋ ኣብ ምብራቕ ኤስያ ክተሐይሎ ምዃና ደጊማ ሓቢራ። ከም ኣካል እቲ መደብ ኣብ ጃፓንን ደቡባዊ ኮርያን ስትራቴጂካውያን መደብደብቲ ነፈርትን ዘመናዊ ሚሳይልን ክትልእኽ ምዃና ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ። ብዘይካዚ ኣሜሪካ ኣብ ደቡብ ኮርያ ኣብ ዝርከብ መዓስከራ F-35 ዝዓይነተን ዝተራቐቓ ነፈርቲ ብቐዋምነት ከም እተዋፍር እቲ ቤት ጽሕፈት ሓቢሩ ኣሎ። ወታደራዊ ተልእኾ ካብ ህዝባዊት ሪፓብሊክ ቻይናን ሩስያን ክመጽእ ዝኽእል ስግኣት ንምምካት ሓጋዚ ምዃኑ እያ ኣሜሪካ እትገልጽ። እዚ ከምዚ ኢሉ እንከሎ፣ እቲ ስጉምቲ ኣብቲ ዞባ ጸጥታዊ ዘይምርግጋእ ዝፈጥር ምዃኑ ወታደራውያን ተንተንቲ የጠንቅቑ። ኣሜሪካ ኣብ ደቡብ ኮርያ፣ ጃፓንን ፊሊፒንስን ንዘሎ መዓስከራታ ንምስፋሕ ትንቀሳቐስ ከም ዘላ ዝፍለጥ ኮይኑ፣ ቻይናን ሩስያን ንምዕባለታት ናይቲ ምንቅስቓስ ብዕቱብ ከም ዝከታተልኦ እዩ ዝጥቀስ። ኣሜሪካ ንቻይናን ሩስያን ከም ቀንዲ ጸጥታዊ ስግኣት ከም እትጥምተን ክትሕብር ምጽንሓ፣ እንተኾነ ግና ክልቲኤን ሃገራት ንኻልኦት ወገናት ስግኣት ኮይነን ከም ዘይፈልጣ እየን ዝገልጻ። ጃምላ ሃገራዊ እቶት ኣሜሪካ ኣብ ቀዳማይ ርብዒ ናይ 2025 ብ0.3 ሚእታዊት ከም ዝጎደለ ስታቲስቲካዊ ጸብጻባት ሓቢሮም። እቲ ቁጠባዊ ክስተት ምምሕዳር ፕሬዚደንት ዶናልድ ትራምፕ ምስ ዝወሰኖ ተወሳኺ ቀረጽ ምትእስሳር ከም ዘለዎ ክኢላታት ናይቲ ዓውዲ ይገልጹ። ፕሬዚደንት ትራምፕ ብዘይካ ኣብ ልዕሊ እታው ፍርያት ቻይና ዝወሰኖ ናይ 145 ሚእታዊት ቀረጽ፣ ተግባራውነት ናይቲ ኣብ ልዕሊ ካልኦት ሃገራት ዝወሰኖ ቀረጽ ብ90 ሚእታዊት ከም ዘናውሖ ይፍለጥ። ቻይና ኣብ ልዕሊ እታው ፍርያት ኣሜሪካ ናይ 125 ሚእታዊት ቀረጽ ከም ዝወሰነት ዝጠቐሱ ጸብጻባት፣ እቲ ስጉምቲ ኣብ ልዕሊ ቁጠባ ኣሜሪካ ኣሉታዊ ሳዕቤናቱ ቀሊል ከም ዘይከውን ይእምቱ። ንግዳዊ ማሕንቖታት ካብ ቀንዲ ጠንቂ ቁጠባዊ ምንቁልቋል ሃገራት ኮይኑ ከም ዘሎ ክኢላታት ይጠቕሱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣህጉራዊ መዓልቲ ሰራሕተኛታት ኣፍራይነት ብቑዕ ተሳታፍነት ብዝብል ቴማ ብደረጃ ሃገር ተዘኪራ። ኣብ ዞባ ዓንሰባ ገስጋስ ኮም ዝመርሖ መደባት ጽሬት ንምግምጋም ዋዕላ ተኻይዱ። ዓመታዊ ስፖርታዊ ቅነ እዚ ምብራቕ ኣብ ከተማ ዓሰብ ብልዑል ማዕርግ ተዛዚሙ። ኢራን ምስ ፈረንሳ፣ ብሪጣንያን ጀርመንን ኣብ ከተማ ሮማ ብዛዕባ ኒውክሌሳዊ መደባታ ዝርርብ ከተካይድ እያ። ሩስያን ሰሜን ኮርያን መስርሕ ህንጸት ናይቲ ንኽልቲአን ዘራኽብ ናይ ፈለማ ድንድል ብወግዒ ኣበጊሰን። መንግስቲ ህንዲ ነፈርቲ ፓኪስታን ክሊ ኣየር ሃገሩ ከይጥቀማ ኣጊዱ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።